ላድነታ ብርሃን ገይሮም ካብ ብዙሕ ሽግር ካብ ብዙሕ ሕማም ካብ ብዙሕ ስቃይ ውላድ ብምስኣን ብሽግር ከምኡውን ዝተፈላለዩ ንሜታችን ብመብፅዓ ዝለመኑ ሎማዓንቲ መብፅዓና ሰሚሩልና ሜተ ቅድስት ድንግል ማርያም በአማላድነትኪ ክርስቶስ አምላኽና ሰሚዕና ስላሴ ሰሚዕሙና ብምባል ናብ ቤተክርስትያንና ብምኻድ መዋዕኦም ዘበርክትሉ ሓጎሶም ዝገልጹሉ መዓልቲ እሞ ንብዙሓት ድማ ሜታችን ሓሳብ ልቦኹም እቲ ትደልዩ ኩሉ ፈፂማትልኩም እዚ ሓጎስ እዚ ተውዕልዎ ትሉ እቶም ንሜታችን ትጽበዩ ድማ ሜታችን በአማላድነት ናብ ፍቁር ወልዳ ብጸሎት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። زهالو ويهلو مصاو كايم يمص ኢየሱስ ክርስቶስ ዘትማለም ወይም ወክመው እስከ ዓለም ማዝ ነበረ አማኸል ዓለም ዘመነ ስጋዌ ብስተፈላ ካብ ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍስ ሲሉ በፍጹም ተዋህዶ ተገልጸ ከምኡን ንሞት ሲዒሩ ዝተንሰአ ንሐዋርያት መጸናንዒ መስተፍስሒ መስተስሪ ዝኾነ ጰራቅሊጦስ መንፈስ ቅዱስ ገለጸ كمون داغماين عالم كحلف زغلص ክርስቶስ አምላኽና ዝተመስገነ ይኹን ከም ድማ ናይ ዝዕለት እዚ ክብርቲ ዝኾነት ቅድስት ድንግል ማርያም አክሊለ ምክነ ወቀዳሚተ መድኃኒትና ወመሰረተን ጸነ አክሊል ዘውድና መሰረት ጸናና ጀማሪ ድሕነትና ብምባል ቅዱስ ኤፍሬም ዘመስገና ቅድስተ ቅዱሳን ድንግል ማርያም ንዓብ ዝግባ ምስጋና ይኹን ባርከስ ሎማዓንቲ ፊሊፕ ዝበለ ናይ ሜታችን ካብቶም ንኽብሮም ነፍቅሮም እንፈትዎም عبيت بعلاتا ናይ ቅድስት ቅዱሳን ድንግል ማርያም ሓደ ዝኾነ ደብረ ምጥማቕ እዩ ደብረ ምጥማቕ ንድሕሪት ምልስ እንብል ቅድስት ቅዱሳን ድንግል ማርያም ምስ ፍቁር ወልዳ ኣብ ዝተሰደደትሉ ግዜ ኣብ ግብጽ ደብረ ምጥማቕ ኣብ ዝተባህለ ቦታ ብዝተፈለየ ቅድስት ቅዱሳን ድንግል ማርያም ምስ ቅድስት ሶሎሜ ምስ ጻድቕ ዝተባህለ አቦ ዮሴፍ ጻድቕ ዮሴፍ ከም ድማ ምስ ፍቁር ወልዳ ምስ ክርስቶስ አምላኽና ንስደት ኣብ ተሓልፈሉ ዝነበረትሉ ግዜ ንደብረ ምጥማቕ ዝባረኸቶ ቦታ እዩ ማለት ብዙሕ ተኣምራት ብዙሕ ታሪኻት ዝተሰርሓሉ ደብረ ምጥማቕ ንድሕሪት ተመሊስና ኣብ ተኣምረ ማርያም ኩሉ ግዜ ዝንበብ ኣብ ቤተ ክርስቲያንና ቅድስት ቅዱሳን ድንግል ማርያም ምስ ፍቁር ወልዳ ናብ ግብጽ ክትመጽእ ከላ ጣዖታት ናይ ግብጽ ከም ዝረዓዱ ከም ዝተንቀጥቀጡ ንሪኢና ማለት ንሱ ዝተሰደደ ንዲያብሎስን ሰራዊቱን ካብ ልብ ምእመናን ንኸሳድድ ንኸሰጉግ ካብ ተሓደ ምኽንያት ናይ ስደት ጎይታናን አምላኽናን መድሓናን ኢየሱስ ክርስቶስ ስለዚ ስደታ ለማርያም ንሱ ህፃን ኮይኑ ንሱ ወዲ 2 ዓመት ኮይኑ ሄሮድስን ሰራዊቱን ክርስቶስ አምላኽና ክቀትሉ ኣብ ዝኸድሉ ዝነበረሉ ግዜ ቤዛ ወይ ድማ በጃ ንዓና ድሕነትና እውን ኣበርክቶ ዝኾኑ ክርስቶስ አምላኽና ናብ ምድረ